ርዝነት ቃል ኪዳን ኣብ ሓቀኛ ዛንታ ዝተመርኮሰት። ደራሲት ሰማይት ሃብቶም። ካልኣይ ክፋል። ርዝነት ቃል ኪዳን። ኣብ ዝሓለፈ ቀዳማይ ክፋል ርዝነት ቃል ኪዳን፣ ትምኒት ኣብ ኣርባዕተ ኣስመራ ተወሊዳ ከም ዝዓበየት፣ ገና ናይ ካልኣይ ደረጃ ከይዛዘመት ዋሕዲ ዘርኢ ስለ ዘሎና፣ ሓንቲ ጓልና እውን ንስኺ ብምባል፣ ኣሰርቲ ብቀዳማይ ወራር ብዘይ ዝኾነ ሓድጊ ናይ ውላድ ዝተሰውአ ወዶም ቴድሮስ ጓሂ ስለ ዘለዎም፣ ክንዲ ሽሕ ክትኮኒ ብምባል ከም ዘመርዓውዋ። ትምኒት ድሕሪ ናይ 45 መዓልታት ሕጽኖት፣ በዓል ቤታ ኣብ ከተማ ዓሰብ ተመዲቡ ስለ ዝነበረ፣ ፍሉይ ታዕሊም ክወሃብ ስለ ዝኾነ፣ ኣብ ዝሓጸረ ግዜ ኣብ ቦታኻ ተረኸብ ዝብል መልእኽቲ ምስ መጾ፣ ንቦትኡ ከም ዝተመልሰ። ስድራ ቤት ትምኒት ከኣ፣ "መዓስ መጺኡ ደኣ ኢኺ ክትወልድን ክትዘምድን?" እናበሉ፣ ወግሐ ጸብሐ ክዛረብዋ ከም ዝጀመሩ ኢና ኣብ ቀዳማይ ክፋል ተኸታቲልና። ንሎሚ ካልኣይ ክፋሉ ከነቕርብ ኢና። ምክትታልኩም ብኽብሪ ንዕድም። ካብታ ስድራይ ዘይከም ካልእ እዋን ኣምሪሮም ስምዒቶም ዝገለጹለይ፣ ሙሉእ መዓልቲ ሓሳበይ ክቖመኒ ኣይከኣለን። ክንዲ ሰብ ዝኣኸልኩ ሰብ እየ። ግና ኸኣ ስድራ ቤተይ ንነብሳ ባዕላ ዘይትሓስብ ቢሎም ስቕ ዘይምባሎምን ጓል ምዃነይን ስክፍትኦም ክገልጹ ምስምዐይ፣ በረዳድኦም ፍስሃ፣ በቲ ሓደ ሸነኽ ከኣ ሽቑረራ ተሰሚዑኒ። ብሕልፊ እኳ እታ ኣደይ፣ ዕድመ ጓል ኣንስተይቲ ከም ቆጽሊ ረጋፍ እዩ። ሕልፊ ሕጂ ዶ ይርከብ እዩ? ኣይርከብን። ከመይ ቢልናኸ? ሕጂ ኸኣ ንስኺ ኣፍቂድካ ምጻእ በልዮ። ወይለከይ፣ እቶም የሕለቑትስ ንዓ መርዓትካ ገዲፍካ ኢኻ መጺኻ ዘይብልዎ። እኳ ንቡር ከም መርዓ ሕጽኖት ዘይሓቲ ሓጸንኩ፣ ታዕሊም ቢሎም ኣሻቡ ዝወሰድዎ። ብሓደ ኣፊቱ እትብል ሓረግ ካብ ሓሳበይ ክትክወል ኣይከኣለትን። ንግስቲ ጎረቤተይ ሃንደበት ህሩግ ኢላ ብምምጻእ ዓው ኢላ እንተዘይትጽውዓኒ ኸኣ፣ ካብ ሒዘዮ ዝነበርኩ ሓሳብ ኣምበይ ምተበራበርኩን። ዋእ! ኣንታ ሓፍተይ፣ መን ሰብኣይ ዘይናፍቕ? ንዕባ እንታይ ደኣ ኣምጽኦ ቀዘዝ መዘዝ? ግደፍና ዋእ! በለትኒ ንግስቲ። ሓቂ ይሓይሽ ምስ ንግስቲ ክህሉ እንከለኹ ውሽጠይ ሓጎስ እዩ ዝመልኣኒ። ውርዝይነታ፣ ሙዕዳኣ፣ ልቦናኣ የቕንኣካ እዩ። ዋላ እኳ ብዕድመ እንመዛዘን ኣይንኹን፣ ዘሎኒ ጸገማት ከዕልላ እንከለኹ፣ ኩሉ ሓሳባተይ እወንታዊ፣ ዘዕግብ ሞራላዊ ግብረ መልሲ ዝረኽበሉ። ንግስተይ፣ ናብዚ ዓሰብ ገጸይ ክኸይድ ደልየ ኣለኹ። መንቀሳቐሲ ዶ ይሓቱኒ ይኾኑ? መን ካብ ኣስመራ ወጺኺ ገዛና ኣትዮም ዶ ኾኑ ኣይኮኑን መንቀሳቐሲ ዝሓቱና ዘለዉ? ንምዃኑ እንታይ ክትወቕፂ ኢኺ ክትከይዲ ትብሊ ዘላ? ሰንቢደ ሓቲታትኒ። 2 ዓመት እንዲ ኮይኑ እቲ ንግስተይ፣ ከም መርዓት ኮይኑ እኳ ንቡር ሕጽኖት ዘየስተማቐርኩ። በዚ መጺኡ ዘይበልክዎ ጎረሮይ ዓጊቱ፣ ንብዓት ካብ ኣዒንተይ ክወረኒ ጀሚሩ። ኣሻቡ ፍሉይ ታዕሊም ስለ ዘሎ፣ ኣብ ሓጺር ግዜ ቦታኻ ተረኸብ ምስ በልዎ፣ እንሆ ኸኣ ሕጂ 2 ዓመት ኮይኑ። ስድራ ኸኣ በጃኺ ለይትን መዓልትን መዓስ ደኣ ኢኺ እሞ ትወልዲ ምጻእ ዘይትብልዮ ክብሉ፣ ነዚ ኸው ምባል እዮም ከሊኦምኒ ዘለዉ። ንግስቲ ኣይመለሰትለይን። ደኒና ሰሚዓትኒ። ንግስቲ በዓል ቤታ ብዕረፍቲ ምስ ሰደድዎ፣ ኣብ ናይ ዕረፍቲ ግዜኡ ሓንቲ ጽቡቕ እቶት ዝረኽበላ ናይ ግሊ ስራሕ ምስ ረኸበ ኮብሊሉ፣ መወዳእትኡ ኣሃዱኡ ካብ ገዝኡ መጺኦም ምስ ወሰድዎ፣ ኣብ እስሪ ቤት 2 ዓመት ኣሕሊፉ እዩ። ንግስቲ ኸኣ ንተሰነይ ዝሽየጥ ክዳውንትን ሳሙናን ቡንን እናምጸት፣ ኣብ ከባቢ እንዳ ስላሴ ምስ ንፋስን ቁርን እናተጋጫጨበት ከኣ ድራር ዕለት ደቃ ትሰስን። ብሕልፊ ካብተን ገንዘብ ካብ ፈተውታ ተለቂሓ ኣጣራቒማ ንተሰነይ ንብረት ከተምጻለን ኢላ ምስ ከደት፣ ብኣባላት ጉምሩክ ኣብ ብሎኮ ተሰነይ ዓዲ ዑመር ምስ ተሃገራ ጭንቀት በዚሕዋ። ብድሕሪ እዚ ልባ ኣይቆመላን። ድንን ኢላ ክትክዝን ምስ ረኣኽዋ ኸኣ ቁስላ ዝጎድኦ ዘለኹ ይመሲሉኒ። ከም ጓል ኣንስተይቲ ንኹሉ ሽግር ክትርድኦ ስለ ዘይጽግማ ግን ጓሂኣ ንውሽጣ ሓቢኣ ሞራል ክትበኒ ስለ ዘለዋ፣ ትምኒት ሓፍተይ፣ እዚ ሽግር እዚ ኣብ ኩሉ ገዛ ዘሎ እዩ። ስድራ ኸኣ ሓቆም ናይ ግድን እዩ። ምኽንያቱ ጽቡቕ ናይ ውላዶም እዮም ዝደልዩ። እምበር ለይትን መዓልትን ክድውሹኺ ደልዮም ኣይኮኑን። ሕጂ ግን ኣይትተሃወኺ፣ ሓደ ብልሓት ክንፈጥር ኢና በለትኒ። ዋ፣ እንታይ ብልሓቱ? ንኹሉ ነገር ተሃዊካ እትገብሮን ኣይትዕወተሉን ኢኻ። ተንቀሳቓሲት ቴሌፎና ክትጠዋወቕ ጸኒሓ ኸኣ፣ ቅድሚ ዝኣገረ ቴሌፎን ናይ ዓሰብ ግቡእ ይሰርሕ ድዩ? ምክንያቱ ተጠቂመ ኣይፈልጥን እየ። ሃብኒ እሞ ቁጽሪ ነብርሃም ክንረኽቦ ኢና በለትኒ። እሞ ዘይ ቀዳመ ሰንበት ናብ ከተማ እንተመጸ ኣብ ሓደ ናይ ቤት መግቢ ቴሌፎን ዝድውል ሓንሳብ ይረኽቦ፣ ሓንሳብ ከኣ ሎምስ ኣይተንቀሳቐሱን ይብሉኒ። ሞባይል ክሕዙ ከኣ ኣይፍቀደሎምን። ብኻልእ ደዊለ ክረኽቦ ዘሎኒ ዕድል ከኣ ኣዝዩ ጸቢብ እዩ። ደሓን ርግእ እሞ በሊ። ንኹሉ ነገር ከም ቀሊል እንተወሰድካዮ እዩ ጽቡቕ። ሃብኒ እሞ እቲ ቁጽሪ፣ ደዊልና መልእኽቲ ንገድፈሉ። ኣብታ ዕድል ረኺቦም ዘንቀሳቕስዎ ግዜ ኸኣ ሚስ ኮል ግበሩልና ንብሎ። ከምዚ ይሓይሽን? ጽቡቕ ሓሳብ እምበር። ምስ ሓሳባ ከም ዝተሰማማዕኩ ግብረ መልሲ ሃብኳ። እዚ መስመር ናይ ገዛ ድዩ ተንቀሳቓሲ ሞባይል? ኖ፣ ናይ ገዛ እዩ። 66 04። ብኽያት ገና ንጎረረይ ኣየህድኦን። ክቕጽለላ ኣይከኣልኩን። ስም ዝርዝር ኣብ ሞባይለይ ሪኣ ክትድውል ኣቐበልኩዋ። መስመር ኣስመራ ዓሰብ ክድውል ኢለ ኣብ ዝፍትነሉ፣ ዝወስዶ መስመር ናይ ምርካብ ዕድልን ዓቕሊ እዩ ዘጽብበለይ። ምስ ምጥፋእ መብራህቲ ድዩ ራሕቂ ቦታ ኣይፈልጥን፣ ብቐሊል ክትረኽቦ እትኽእል መስመር ኣይኮነን። ክልቴና ንፈትን ተበሃሃልና። በብናትና ክንጠዋወቕ ጀመርና። እቲ ዘገርም ከኣ፣ ናተይ ሞባይል ባትሪ ትውድእ ምህላዋ ምልክት ትገብረለይ ስለ ዝነበረት፣ ኣሻባ ግብ በለት። ንግስቲ ምጥዋቕ ኣየቋረጸትን። ድሕሪ ነዊሕሲ፣ ሞባይል ንግስቲ እውን ቀም በለት። እምበኣር ሞባይል ከኣ ናታ ስራሕ ገይራ በልና ብሓባር። ካልኣይ ክፋል ሓቀኛ ዛንታ ርዝነት ቃል ኪዳን ኣብዚ ተዛዚማ ኣላ። ሳልሳይ ክፋል ኣብ ዝመጽእ ሰንበት ተኸታተሉ።